መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ቀጠር እታ ንእሽተይ ውሕስቲ በዓልቲ ጸጋን መሓዛ ኣሜሪካን ዝኾነት ሃገር ትማሊ ኣብ ርእሲ ከተማኣ ብእስራኤል መጥቃዕቲ ተፈጺምዋ። እስራኤል ነዚ መጥቃዕቲ ዝፈጸመት ነቶም ኣብ ቀጠር ዝርከቡ ላዕለዎት ሓለፍቲ ጉጅለ ሓማስ ዕላማ ንምግባር ከም ዝኾነ ካብ ተል ኣቪቭ ዝወጸ መግለጺ ይጠቅስ። እቶም ብእስራኤል ኣብ ቀጠር ንኽቕተሉ ዕላማ ዝተገብሩ ላዕለዎት ሓለፍቲ ኣብ ደገ ንሓማስ ብምውካል ኣብ ዝርርባት ዝነጥፍ ኻሊል ኣልሓያ፣ ናይ ሓማስ ናይ ፋይናንስ ሰብ ዛህር ጃባሪን ከምኡውን ካልኦት ላዕለዎት ሓለፍትን ሓለውቶምን ክኾኑ እንከለዉ፣ ግብረ መልሲ እስራኤል ብምኽንያት እቲ ቅድሚ ክልተ መዓልታት ኣብ ከተማ ኢየሩሳሌም ሽዱሽተ ሰባት ዝቐተለ መጥቃዕቲ እዩ። እቲ ብእስራኤል ዝተኻየደ መጥቃዕቲ ኣብ ርእሰ ከተማ ቀጠር ኣብ ዶሓ ብምፍጻሙ ብኣህጉራዊ ደረጃ ኣብ ልዕሊ እስራኤል ጸቕጥታት ይወርድ ኣሎ። እቶም መራሕቲ ሓማስ ብዛዕባ ምቁራጽ ተኹሲ ኣብ ቃዛ ንምዝርራብ ኣብ ኣኼባ ምንባሮም እዩ ዝግለጽ ዘሎ። ቅድሚ እቲ መጥቃዕቲ ኣብ ልዕሊ ሲቪላውያን ክወርድ ንዝኽእል ጉድኣት ንምውጋድ ስጉምቲ ተወሲዱ እዩ። ሓደ ካብኡ ድማ ኣነጻጺሩ ዝሃርም ተተኳሲ ምጥቃምን ተወሳኺ ስለያዊ ሓበሬታ ዝኣከበን እዩ ይብል መግለጺ ሰራዊት እስራኤል። በቲ መጥቃዕቲ ዝተቖጥዐት ቀጠር ግን ቁሉዕ ጥሕሰት ዓለም ለኻዊ ሕግታት እዩ ክትብል ኮኒናቶ ኣላ። ቀጠር ምስ ግብጽን ኣሜሪካን ብምትሕብባር ነቲ ኣብ ቃዛ ዝካየድ ዘሎ ኲናት ደው ንምባልን ምቁራጽ ተኹሲ ንኽግበርን ነቲ ኣብ መንጎ እስራኤልን ሓማስን ዝግበር ዘተ ከተሳልጥ ዝጸንሐት እያ። ላዕለዎት ፖለቲካውያን መራሕቲ ሓማስ ንነዊሕ እዋን ኣብ ቀጠር ከም ዝጸንሑ ይፍለጥ። እታ ከም መንጎኛን ኣተዓራቒትን እትፍለጥ ቀጠር ብሰንኪ ምስቶም ንሓድሕዶም ዘይቃደዉ ሓይልታት ብዘለዋ ዝምድና ግዳይ ክትከውን ትረአ። ኣብ ዝሓለፈ ወርሒ ሰነ ኢራን ናብቲ ኣብ ቀጠር ዘሎ ወተሃደራዊ መዓስከር ኣሜሪካ ዘነጻጸረ መጥቃዕቲ ኣካይዳ ነይራ። ዋሽንግተን ንእስራኤል ንምድጋፍ ንመደበራት ኢራን ድሕሪ ምድብዳባ እያ ቴህራን ግብረ መልሲ ክትህብ ተገዲዳ። ኣብ ጥቓ ከተማ ዶሓ ቀጠር ዝርከብ ወተሃደራዊ መዓስከር ኣሜሪካ ኣል ዑደይድ ካብ ማእከላይ ምብራቕ ንዝካየድ ስርሒታት ኣየር ኣሜሪካ ከም ቀንዲ መዋፈሪ ኮይኑ ዘገልግል ኣስታት 8,000 ወተሃደራት ኣሜሪካ ዝዓስከሩሉ እዩ። ጀርመን ንመጥቃዕቲ እስራኤል ንዝርርብ ምቁራጽ ተኹሲ እስራኤልን ሓማስን ክዕንቅፍ ዝኽእል ዘይቅቡል ተግባር ክትብል ኮኒናቶ። ቱርኪ ብወገና እስራኤል ከም ሃገር ናይ ሽበራ ዕዮ ትዓዪ ኣላ ክትብል ብመንገዲ መራሒኣ ኤርዶጋን ገሊጻ። ሩስያ እቲ ናይ እስራኤል መጥቃዕቲ ንቻርተር ሕቡራት ሃገራትን ክብሪ ልኡላውነትን ዝጻረር እዩ ኢላ። ሩስያ ብተወሳኺ ኣብ ማእከላይ ምብራቕ ካልእ ተወሳኺ ሓዊ ከይውላዕ ተጠንቅቕ። ፕረዚደንት ፈረንሳ ኢማኑኤል ማክሮን እዚ መጥቃዕቲ ክንዲ ዝኾነ ምኽንያት ይሃልዎ ተቐባልነት የብሉን ክብል እንከሎ፣ ቀዳማይ ሚኒስተር ዓባይ ብሪጣንያ ስታርመር ብወገኑ ኣብቲ ዞባ ንዘሎ ግጭት ከጋድዶ ከም ዝኽእል ኣጠንቂቑ። ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ሊዮ መበል 14 ኩሉ እቲ ዝፍጸም ዘሎ ኣዝዩ ሓደገኛን ዘሻቕልን እዩ ኢሎም። ሃገራት ዓባይ ብሪጣንያ፣ ግብጺ፣ ሕቡራት ኢማራት ዓረብ፣ ኖርወይን ስዑድያን እውን ብተመሳሳሊ ንመጥቃዕቲ እስራኤል ብትሪ ኮኒነን። እታ ኣብዚ ጉዳይ ዝለዓለ ኣቓልቦ ዝወሃባ ኣሜሪካኸ እንታይ በለት? ወሃቢት ቃል ዋይት ሃውስ ካሮሊን ሌቪት ንጋዜጠኛታት ኣብ ዝሃበቶ ቃል፣ ልኡላዊት እሞ ድማ ቀረባ መሻርኽቲ ኣሜሪካ ኣብ ዝኾነትን ሰላም ንምምጻእ ምሳና ብትብዓት ትሰርሕ ኣብ ዘላን ሃገር በይናዊ ደብዳብ ምክያድ እስራኤል ይኹን ኣሜሪካ ንዝደልይኦ ዘዕውት ኣይኮነን ኢላ። ንሳ ወሲኻ፣ ይኹን እምበር ኣብ ቃዛ ዝሳቐዩ ብዘለዉ ሰባት ይጣላዕ ንዘሎ ሓማስ ምጥፋእ ግን ኣገዳሲ ዕላማ እዩ ኢላ። ፕረዚደንት ትራምፕ ንፍሉይ ልኡኹ ብዛዕባ ዝፍጸም መጥቃዕቲ ንሰብ መዚ ቀጠር ከፍልጥ ከም ዝኣዘዞን ንሱ እውን ነዚ ከም ዝገበረን ተዛሪባ። ከም ኣገላልጻ ሌቪት፣ ድሕሪ እቲ መጥቃዕቲ ትራምፕ ንቤንያሚን ነታንያሁ ሰላም ክገብርን ብቕልጡፍ ተግባራዊ ክገብሮን ሓቢርዎ። ትራምፕ ንኣሚርን ንቀዳማይ ሚኒስተር ቀጠርን እውን ከምዚ ዓይነት መጥቃዕቲ ዳግማይ ኣብ መሬቶም ከም ዘይፍጸም ከም ዝነገሮም እታ ወሃቢት ቃል ወሲኻ ገሊጻ። ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ መጥቃዕቲ እስራኤል ንልኡላውነትን ግዛእታዊ ሓድነትን ቀጠር ብቕሉዕ ዝጥሕስ እዩ ብምባል ኮኒንዎ። ጉተረስ ምቁራጽ ተጻብኦ ክግበርን ጅሆ ዝተታሕዙ ክፍትሑን ቀጠር ኣወንታዊ ኣበርክቶ ትገብር ኣላ። ኩሎም ኣካላት ኣብ ስምምዕ ዘላቒ ሰላም ንምብጻሕ ክሰርሑ እምበር ከበላሽውዎ ኣይግባእን ኢሉ። ቀጠር ሓውሲ ደሴት ኮይና ብመሬት ምስ ስዑድያ ጥራሕ እትዳወብ፣ ካብ ኤርትራ ብልዕሊ 10 ዕጽፊ እትንእስ፣ ብቁጠባ ግን ምስተን ቀዳሞት እትስራዕ ምድረ በዳዊት ሃገር እያ። ኣብታ ሃገር ኣስታት 3 ሚልዮን ህዝቢ ይነብሩ። ናይ ቀጠር ዜግነት ሒዞም ከም ደቂ ዜጋ ዝነብሩ ግን ካብ 10 ወይ 15 ሚእታዊት ኣይበዝሑን። እቶም ዝተረፉ ካልኦት ክሽቅሉ ካብ ህንዲ፣ ኔፓል፣ ፓኪስታን፣ ባንግላዴሽን ካልኦት ሃገራትን ዝመጹ እዮም። ቋንቋ ሃገረ ቀጠር ዓረብ እኳ እንተኾነ፣ ምስ ብዝሒ ኣብታ ሃገር ዝርከቡ ወጻእተኛታት ግን እንግሊዝ እውን ይዝረብ እዩ። ቀጠር ኣብ ትሕቲ ቤተሰብ ኣልታኒ እያ ትመሓደር። ካብ 2013 ዓመተ ምህረት ንደሓር ከኣ ብታሚም ቢን ሓማድ ኣልታኒ ትምራሕ ኣላ። ቀጠር ብዕቑር ሃብቲ ጋዝ ኣብ ቅድሚት ትስራዕ። ናይታ ብኣህጉራዊ ደረጃ ዓቢ ተፈላጥነት ዘለዋ መደበር ቴሌቪዥን ኣልጀዚራ ኣደ እያ። እዛ ሃገር ኣብ 2022 ዓመተ ምህረት ንግጥም ኩዕሶ እግሪ ዋንጫ ዓለም ኣእንጊዳ ነይራ። ቀጠር ኣብ ፖለቲካዊ ኣካይድኣ ቀንዲ መሓዛ ኣሜሪካ ኮይና እያ ተገልግል። ንላዕለዎት ሓለፍቲ ሓማስ ኣብ ሃገራ ብምዕቋባ ግን ብእስራኤል ትጽላእ። ከም ዝዝከር እስማዒል ሓንያ ዝበሃል ሓደ ላዕለዋይ መራሒ ሓማስ ካብ 2017 ንደሓር ኣብ ቀጠር ዝነብር ዝነበረ ሰብ ናብ ኢራን ኣብ ዝገሸሉ ዕላማ ኮይኑ ተቐቲሉ ነይሩ። እቲ ወዲ 62 ዓመት ዝነበረ እስማዒል ሃንያ ኢራን ሓድሽ ፕረዚደንት ምስ ሓጸየት ኣብ ስነ ስርዓት ሓድሽ ሽመት ንምስታፍ እዩ ናብ ቴህራን ተጓዒዙ ነይሩ። ኣብኡ ኸኣ ምስ ሓደ ሓላዊኡ ኣብ ዘዕርፈሉ ቦታ ተቐቲሉ። ኣብቲ እዋን እስራኤል ንእስማዒል ሃንያ ካብ ቀጠር ንኽወጽእ እያ ትጽበዮ ነይራ። ምኽንያቱ ኣብ ቀጠር ክትቀትሎ ድሌት ኣይነበራን። ሎሚ ግን ብቐጥታ ኣብ መሬት ቀጠር መጥቃዕቲ ብምፍጻም ነቶም ክትሃድኖም ዝጸንሐት ሃንደበታዊ መጥቃዕቲ ፈንያትሎም ኣላ። እስራኤል ነዚ ናይ ትማሊ ስርሒት ሳሚት ኦፍ ፋየር ዝብል ስያመ ሂባቶ ኣላ። ናይ ሓዊ ጉባኤ ከም ምባል እዩ። እስራኤል ካብዚ ንደሓር ኣብ ቀጠር መጥቃዕቲ ኣይክትፍጽምን እያ ዝብል ግምት ብዙሓት ተንተንቲ ፖለቲካ ኣሎ። እቲ ፍጻሜ ግን ክሳብ ሕጂ ንሓያሎ ወገናት ኣሰንቢድዎም ኣሎ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።